ዝኸበርኩምን ዝኸበርክንን ተኸታተልቲ ሳሚ ቲቪ፣ እዚ ብምኽንያት መበል 29 ዓመት በዓል ናጽነት ኤርትራ ካብ ሳሚ ቲቪ ዝቐርበልኩም ዘሎ መደብ እዩ። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይ ኣብ ግንባር ደቀምሓረ፣ መበል 15 ክፋል ይቕጽል። ሑመራ ኣብ ኣሃድኡ በጺሑ ኩነታቶም ብቐረባ ተዓዚቡን መምርሒታት ኣመሓላሊፉን ንመእዘዚ ቦትኡ ክምለስ እንከሎ ሰዓት 10 ናይ ለይቲ ኣብ እንዳ ደቆ ትሕቲ ጽርግያ ንምዕራባዊ ወገን ክበጽሑ እንከለዉ ብሃንደበት ጸላኢ ደብዳባት ብሞርታራት ጀመረ። ሑመራን ምልክቱን ብዓሰርተታት ቦምባታት ሞርታራት ከም ጭራ ጸሓይ ብኹሉ መኣዝን ክዓልቦም ጀመረ። ኣብ ገበላ ደብዳብ ክጺሐሎም ተጸግዑ። ንሳቶም ኣብ ፍጹም ከበባ ናይ ደብዳብ ኣተዉ። ሕማቕ ከበባ። ብወተሃደራት ጸላኢ ብኣካል እንተዝኸውን እኳ ለኪሞሞም ብፍንጣስ ምወጹ። ወይ ከኣ ለኪሞሞም ምሓለፉ። ንሓጺን ግን እንታይ ክገብርዎ? እቶም ወተሃደራት ዘይደፈርዎ ሑመራ ሓጺን መጺኖም ግን ደፊርዎም። ካልኣይ ዝኾነ ኣዛዚ ቦጠለን ፍስሃ ወዲ ብርሃነ ደሃዩ ንምፍላጥ ብሬድዮ ርክብ ገይሩ፣ "መጺኩም ዶ ሑመራ?" ኢሉ ንበጠለንኦም ብሬድዮ ርክብ ሓተቶም። ንሶም ከኣ "መጺና ነይሩ ከይዱ" በልዎ። እቲ ደብዳብ ምስ ዝሓለ፣ ገለ ካብ ኣባላት ቦጠለን ደሃዩ ክፈልጡ ካብ ድፍዖም ናብ እንዳ ደቆም ኣምርሑ። በድቕድቕ ጸላም ዓይንኻ ዘንቁረካ ዘይትርእየሉ ሰዓት ደርገፍገፍ እናበሉ ወሪዶም ክደልይዎ ጀመሩ። መሬት ብምጽልማት ወላ ሓንቲ ነገር ክረኽቡ ኣይከኣሉን። ድምጺ ናይ መውጋእቲ ኣይ ኣይ ዝብል እንተሰምዑ ኢሎም ኣእዛኖም ጸለዉ። እንትርፎ እቲ ብደብዳብ ናይ ከበድቲ ብረታት ጸላኢ ዝዓነወ መረባዓት ናይ ዚንጎታት ገርማዕማዕ ብንፋስ ዝብል ካልእ ኣይሰምዑን። ኣብታ ገሃነም እሳት መሰል ጸላም ውሒጥዋ ዝነበረ ዓዲ እንዳ ደቆ ብዙሕ ሰዓታት ደልዮም ምስ ተሓለሎም ንድፍዖም ተመልሱ። ኣዒንቶም ሰለም ከየበለ ብሻቕሎት ተረቢጾም ሓደሩ። እታ ለይቲ ክልተ ለይትታት ኮይና ተሰማዓቶም። ቀልጢፋ ንኽትወግሓሎም ከኣ ተመነዩ። መሬት በርሃው ምስ በለ ንኽደልይዎ ካብ ድፍዖም ብሃታ ሃታ ከዱ። ቀልጢፎም ዝረኽቦ ኮይኑ ተሰምዖም። ነቲ ቦምባታት ሞርታራት ዝዓለቦ መንገድታት ብእስክቹታት እናኣሰሩ ምድላዮም ጀመሩ። ንሑመራን ምልክቱን ክረኽብዎም ኣይከኣሉን። ብዙሕ ሕማቕ ሓሳባት ንኣእምሮኦም ኣናወጾ። ዝተጨነቐ ሰብ ዘይሓስቦ የብሉን። እቶም ተጋደልቲ ንኹሉ መንገድታት ቦምባ ሞርታራት ዝወደቖ ሪኦም ምስ ቆበጹ፣ ኣካላቶም ናብ ደቀቕቲ ስጋታት ተመታቲሩ ዶኾን ይኸውን በቲ ምስ ቦምባ ሞርታራት ተሰንዩ ዝዓልብ ዝነበረ ናይ ታንክ ቦምባ ኢሎም ሓሰቡ። ቀቢጾም ንኽምለሱ ትንዕ በሉ። ከይረኣኻ ዘይቅበጽ ኮይንዎም፣ በዚ ሕማቕ ሓሳባት ክድምድሙ ኣእምሮኦም ምቕባል ኣብይዎም፣ ንነፍሲ ወከፍ መረባዕን ህድሞን እንዳ ደቆም ሓደ ብሓደ ክፍትሹ ጀመሩ። ረማዕ ዝበለ ህድሞ ከይተረፈ ፈሓርዎ። ኣብ ፈቐድኡ ናይ ሰሙናት ከም ከበሮ ዝተነፍሐ ሬሳታት ናይ ዘማች ረኸቡ። ምድላይ ሑመራን ምልክቱን ነዚ እንዳኣሰሩ ተስፋ ከይቆረጹ ቀጸልዎ። ኣብ ብዙሕ ገዛውቲ ድሕሪ ምብጽሖም ኣንፈቶም ኣንፈቶም ናብቲ ሸነኽ ንምዕራባዊ ወገን ዘሎ ገዛውቲ ብምምራሕ ከዱ። እቶም ተጋደልቲ ኣብ ሓደ ረማዕ ዝበለ ናይ ናሕሲ ህድሞ ኣተዉ። ክልተ ሰባት ተተረኣኢሶም፣ ክልተ ሰባት ተተረኣኢሶም ብቦምባ ሞርታራት ምሉእ ኣካላቶም ዝተሃርመ፣ ኣካላቶም ብሓመድ ናይቲ ገዛ ገለ ክፋሉ ዝተሸፈነ፣ መሬት ብደም ጠልቅዩ ረኣዩ። ነቲ ብርእሱ ዝሸፈኖ ሓመድ ግልህ ኣቢሉ ሓደ ካብቶም ተጋደልቲ ብምርኣይ፣ "ዋይ ሑመራ" በለ ብዓውታ። መስዋእቲ ሑመራን ምልክቱን ንምእማኑ ኣጸገሞም። ንቁሩብ ካልኢታት ሃለዋቶም ኣጥፍኡ። ናብ ዊንኦም ምስ ተመልሱ ኣፎም ተለኺቱ ምዝራብ ሰኣኑ። ቦጠለንኦም ነዚ ምስ ሰምዐት ኣዲኣ ዝመተታ ህጻን መሲሎም ገጾም ቀምሰለ። ኣሰሩ ንኽስዕቡ ኸኣ ዳግማይ መብጽዕኦም ኣሐደሱ። እቲ ዘገርም ፍጻሜ ድሕሪ ናይ መስዋእቲ ሑመራ ገና ሬስኡ ከይተረኽበ ከሎ ምስኣኑ እኳ ሰሚዓ እንተነበረት፣ መስዋእቱ ግን ዘይፈለጠት ጓል ቦጠለንኡ በዓልቲ ቤቱ መራሒት መስርዕ ብገላድም ዝብል ሳጓ ትፍለጥ መስርዓ እናኣለየትን እናተዋግኣትን ኣብ ከባቢ እንዳ ደቆ ዝርከብ ታባታት ብዓራት ጸላኢ ተሰወአት። መስዋእቲ ሑመራ ኣብ ኩሉ ሰራዊት ምስ ተሰምዐ፣ ነታ ኣብ ናይ 28 ጉንበት 1990 ዝተኻየደ ኲናት ንታባ ህኮት ብጽንዓት እናተዋግአ ምስ ሓሙሽተ ኣዋልድን ሓደ ወድን ዝተረፈላ ታባ፣ ታባ ሑመራ ኢሎም ሰመይዋ። ከም ሓወልቲ ኮይና ንጅግንነቱ መግለጺት ኮነት። ብፍላይ ኣሃዱኡ እታ ታባ ብስሙ ምስ ተሰምየት ብህይወት ዘሎ ኮይኑ ተሰምዖም። ቦጦሎኒ 3 ናይ ብርጌድ 26 ኣብ ጎላጉል ጉራዕ ነበረት። ድሮ በቶም ዘይሕለሉ ኣባላታ ከም ኣብ ኲናት ኣብ ማእቶት እውን ንጡፋት መዕቆቢኣ ካብ ደብዳብ ሃነጸት። ብከባቢ ጉራዕ ህጣም ተኹሲ እኳ ጠፊኡ እንተነበረ፣ ብከባቢ እንዳ ደቆ ግን ናይ ጽዕጹዕ ውግእ ድምጺ ኣቃልሐ። ቦጦሎኒ 3 ናብኡ ንክትከይድ ተመዘዘት። እታ ቦጦሎኒ ጎልጎል ጉራዕ በቲኻ ኣብ ሓደ ከውሊ ካብ ዓይኒ ጸላኢ ዝኾነ ጎቦ ተኣኻኸበት። እተን ክልተ ሓይሊ ኣብ ዘለዎ ንክጸንሓ ትእዛዝ መምርሒ ብመራሒ ቦጦሎኒ ክወሃብ እንከሎ፣ እታ ሳልሰይቲ ግን ናብቲ ዕሙር ኲናት እንዳ ቡምባ ብትኹል መስርዕ ተገዲማ ንምህጃም ኣተወት። ነቶም ኣብኡ ዝጸንሕዋ ናይ ቦጦሎኒ ክልተ ተጋደልቲ ተኪኣ ክትዋጋእ ጀመረት። እንዳ ቡምባ ብኣድረጋ ጠያይቲ ቦምባታትን ኣብቲ ጭው ዝበለ ናይ ጸሓይ ህሮርማ ህሞት ሓዊ ተፍአት። ሳልሳይ ሓይሊ ብሸበቕ ዝተባህለ ኣዛዚ ሓይሊ እናተመርሐት ተዋደቐት። ንክልተ መዓልቲ መሪር ናይ ምክልኻል ጥምጥም ኣካየደት። እልፊ ዘይብሉ ቦምባ ሞርታራትን ናይ ታንክታትን ንምሸቱ ኣብቲ ግብ ዝበለ ጸልማት ንዓይንኻ ዘንቁረካ ዘይትርእየሉ ከም ዝናብ ተነስነሰላ። እታ ሓይሊ ገለ ብመውጋእቲ ገለ ብመስዋእቲ ቁጽራ ክጓደል ጀመረ። ቦምባ ሞርታራት ግርም መናሃሪ ኣኻውሕ ረኺቡ ናብ ዓሰርታት ስኩጃሃት ተፈናጨለ። ሳልሳይ ሓይሊ ብጽንዓት ነቲ ሓጺነ መጺን እናተጻወረት ወይ ከምንቕ ተረባረበት። ደብዳብ ኣቋሪጹ ዘማች ተጸግዕዎ። ኲናት ኢድ ብኢድ ብቦምባ ዳርባ ኮነ። ጸላኢ ብምህጃም ተስፋ ምስ ቆረጸ ብደብዳብ ቀጸሎ። ኣኻውሕ እንዳ ቡምባ ተፈናጨሉ። መስተኦም ነቲ ግብ ዝበለ ጸላም ኣብርሆ። ሽዑ ሃይ ዝብል ድምጺ ምስቲ ናይ መስታ ናይ ቦምባ ተሰምዐ። ድምጺ ናይቲ መራሕ መስርዕ ተኸስተ ዝተባህለ ውፉይ እዩ። በቲ ምስ ከውሒ ኣላጊቡ ንክልተ ኣእጋሩ ከይተፈንጨለ ዝሃረሞ ቦምባ ሞርታር ብቕጽበት ሽዑ ንሽዑ ኣብ ልዕሊ ብርኩ ክልተ ኣእጋሩ ተቖርጸ። ደሙ ኣብቲ ኣኻውሕ እንዳ ቡምባ ከም ፈለግ ዛረየ። ደሙ ወዲኡ ከኣ ሽዑ ንሽዑ ኣብ መዝገብ ስዉኣት ሰፈረ። ዕላማ ጸላኢ ነታ ታባ ብደብዳብ ኣጨኒቕካ ንምቁጽጻር እዩ ዝነበረ። ተጋደልቲ ሳልሳይ ሓይሊ ግን ምዕይ ኣይበሉን። ጸኒሑ ደብዳብ ኣቋረጸ። ዘማች ከም ቀደሞም ተጋደልቲ ብደብዳብ ዝተወድኡ ስለ ዝመሰሎ ብዓሰርተታት ተጨቓጭቖም ከም ኣባጊዕ ሃጀሙ። ሳልሳይ ሓይሊ ናብ 10 ሰባት ኣቢሎም ተሪፎም ነበሩ። ኣዛዚ ሓይሊ ሸበቕ ቦምብኡ ዓቲሩ ኣብ ጎኒ ኣዛዚ ጋንታ ክብሮም ኣብርሃ ኮይኑ እናተወርወረ ብቦምባ ጸላኢ ዳርጋ ሙሉእ ኣካላቱ ተወጊኡ ንሕክምና ተወስደ። ኣይጸንሐን ክብሮም እውን ደድሕሪኡ ብቦምባ ኢድ ጸላኢ ሓንቲ ኢዱ ተሓምሸሸት። ንሱ እውን ንሕክምና ተወስደ። ሰለስተ ሰባት ጥራይ ካብታ ሓይሊ ተረፉ። ንሳቶም ድማ ኣዛዚ ጋንታ ጓል ሃይለ፣ መራሒ መስርዕ ጡበት ዑቕባይን ጥራይ ነበሩ። ሰራዊት ጸላኢ ሬሳታት ረጊጹ ንታባ እንዳ ቡምባ ንምቁጽጻር ቀጸለ። ሰለስቲኦም ብዓሰርታት ቦምባታት እናወርወሩ ንጸላኢ ዘፍ ኣበልዎም። ኣብ ጥቕኡ ብዝወደቐት ቦምባ ዘማች ዑቕባይ ሙሉእ ኣካላቱ ብፍንጫላት ተወግአ። ጓል ሃይለን ጡበትን ኣብ ጸላም ሳምቦ ሳምቦ ኢሎም ናብ ጥቕኦም ትርከብ በዓቲ ኣተውዎ። ንሶም ከኣ ተኸላኸሉ። ጓል ሃይለ ብሬድዮ ርክብ ገይራ ንኣዛዚ ቦጦሎኒ ክልቲኦም ጥራይ ከም ዝተረፉ ሓበረት። እታ ታባ ብናይ ሞርታራት ካልእ ከቢድ ብረታትን ተናወጸት። ኣዛዚ ቦጦሎኒ 3 ንቐዳመይቲ ሓይሊ ናብኡ ንክትከይድ መዘዛ። ጸኒሓ ጓል ሃይለ ተተኮስቲ ቦምባታት ጠያይትን እውን ከም ዝወድኡ ሓበረት። እቲ ኣዛዚ ቦጦሎኒ ሕራይ ይመጹኹም ኣለዉ በላ። በታ ኣብ የማናይ ኢዱ ዝዓተራ ንእሽተይ ሬድዮ ርክብ ገይሩ ንጡበትን ጓል ሃይለን እቶም ሓደስቲ ዘማች ከይፈትሑ ኤማናት ቦምባታት ሰደድሎም። ጡበት ገሪምዎ፣ ወይለይ ሎምስ ዘማች ዳርባ እምኒ ጀሚረን በለ ንጓል ሃይለ። ቀጺሉ ጡበት ኣብቲ ናይ ኣማን ድምጺ ዝጥዕም ዝወድቀሉ ኣእዳዉ ሰዲዱ ሃሰስ በለ። ረኺቡ ኣልዓሎ። እዚ ደኣ ቦምባ እንድዩ በላ ብትሑት ድምጺ፣ ተተኮስ ብምርካቡ ሓጎስ እናተሰምዖ። እቲ ቦምባ ከቢድ ጸሊም ዝሕብሩ ቦምባ እስራኤል እዩ። ጡበትን ጓል ሃይለን በቲ ከይፈትሑ ወተሃደራት ጸላኢ ዝሰደድሎም ቦምባ ብገዛእ ቦምብኦም ንዘማች ንሞት ፈረድዎም። ስለዚ ክቡራት ሰማዕትና ጽን ኢልኩም ብምክታልኩም እናመስገንኩ፣ ሼር፣ ሳብስክራይብ፣ ኮሜንት ኣብ ምግባር ኣይትሕመቑ። የቐንየለይ።